ስዋ ጸማቑ ቅጫ ሰንካት ይብሉኒ። ግን ኣነ ድኻ እየ፣ ኣቦይን እኖይን ሞይቶምኒ፣ ኣሞ እያ ኣዕብያትኒ፣ ወዲ 10 ዓመት ተቐቢላ። ድሕሪኡ ንዛ ኣሞይ ናቶም ኣዘዝክዋ፣ ስዋ መርቢል ምርካብ ስኢነያስ፣ ኣብ ወንበር ደይበ እየ ተማእዚዘ ዓብየ። ጸንቆላ ነይረ፣ ማይ የምጸላ ነይረ። ስዋ ዝጸመቕኩሉ ካብ 72 ዓመተ ምህረት እስካብ ሕዚ እዩ። ካብኡ ነዘ እስካብ ሕዚ ኣነ እንታይ ይበልዕ ኣሎ፣ እንታይ ይስተ ኣሎ ኢለ ኣብ ስራሕ እየ ዝውዕል። ብዙ ገይረ ደቀይ የዕቢ ኣለኹ፣ ካብ ጽቡቕ ኣለኹ ማለት እዩ። ዋዋ፣ ናይ ሰብ ነገር፣ ናይ ሕብረተሰብ ፍርቁ ብትሰርሖ ዘለኹ ይሕጎስ፣ ይምጎስ፣ የምስግነኒ ሰብ። ጽቡቕ ስራሕ ይሰርሕ። ኣነ ስርሐይ ተኾይነ እምበይ ካሊእ ነገር ዝፈልጦ ነገር የብለይን። ጽቡቕ ገሊኡ ከዓ ነየ ማዕረ ይጻረፉ፣ ሰይቶ ይብሉኒ፣ ሰይታ ይብሉኒ፣ ስዋ ጸማቑ፣ ቅጫ ሰንካት ይብሉኒ። ግን ኣነ እቲ ስዋ ምስራሐየ ይሕጉሰኒ እምበር ኣነ ቅር ዝብለኒ ነገር የብለይን። ኣብ ሰሙን ክልተ ሻዕ እየ ዝገብር። ሰሉስ ኣጋ ምሸት ጀሚረ፣ ረቡዕ ቀትሪ ውዕውዕ ሰሎ ይውዳእ። ኣብ ካልኣይ መዓልቲ ከዓ ዓርቢ ጀሚረ፣ ቀዳም ውዕውዕ ሰበሎ ይውድእ። እዙይ ሰሪሐ እውን፣ ኣብ ገዛይ ሰሪሐ እውን ጥርቅም ዝብለሉ ምኽንያት የብለይ። እንዳ ሰብ ይኸድ እየ። እንጀራ ይስንክት እየ፣ እንዳ ወለላጥ እየ ይስንክተሎም፣ ይሓጽበሎም። እዚ ሰሪሐ ብትርፊ ግዜተይ ናይ ለይቲ ስራሕ ተጠቒመ ንገዛይ ንጎሆ ናብቲ ናይ ባዕለይ ስራሕ እውን ኣቱ እየ። እንዳ ሰብ ከይደ እውን ስዋ ይጸምቕ እየ። ኩንታል ጣፍ፣ ኩንታል ዳጉሻ ሰንኪተ ጸሚቐ እዩ። ላሕሚ ምልእቲ ከዓ ተሓሪዳ ሰሪሐ እያ። እዚ ሰሪሐ ክንደይ ተዋሂበ? ኣብዚ ክሊ ዕድመ እዚ ማለት እዩ። ኣብዚ ጉዕዞ ዕድመ 140 ቅርሺ። ኩሉ ሻብ እዩ፣ እሱ ይሰርሕ እቲ ወዲ። ብጣዕሚ ሓሪፍ ስዋ እዩ። ኩለይና እውን እናመጻና ኢና ንሰቲ። ሎም መዓንቲ ወዮ ዘይመዓልቲ ኮይኑ እምበር ወይ ረቡዕ ወይ ቀዳም እንተዝኸውን እዚ ከፍ ምበለ ይርከበን። ስዋ ጽቡቕ እዩ። ናይ ምስታይ ተኽእሎ ዓቕሚ ግን ኣነ የብለይን። ካብ ክልተ ንላዕሊስ ክልተ እኳስ ብቐጥቀጥ እየ። ከምኡ እዩ ዝብለኒ ንዓይ ንሱ። ክላ ንሓንቲ ዋንጫ ንኽልተ ዋንጫ ኢለ ምልኸ ይጽይቐና ግዛዕ እናበለ እምበር ናይ ገርመኝ ስዋ ብጣዕሚ ተመስጋኒ እዩ። ሰሪሐ ጸጊበ ስለ ዝሓድር፣ ናብራ ከም ሃገረይ ስለ ዝደፍኦ ኣለኹ፣ ዘይተጨናነቕኩ ስለ ዝሓድር ኣለኹ ተመስገን እየ ዝብሎ።